سلام كبرات تعذبتنا زينة تقرنيا أبزلهم هو سلام كتلو انداتمننا نلوم زحزنا يوم زينة تاتوشتا قرن وطان كنا أربالكم هنا لايك شير سبسكرايب بمقار مسانا كساب موداتا كتسنحو بأخبراتنا الدم إرترا كوبانيا داساس عدنا ألفا أبت ميتاوي تزوننا نايل معات بروجكت محاات مجمارو يقلت الله كوبانيا داساس عدنا ألفا أب إرترا أبستفر عليه كبابيتات داساس معدنات زكايت زلو تكال كوينو أب زوبا غاش باركان زوبا غونين أبورنا أبزبها البوتا أب سلاسان سلستان قدا قدي بزكايرو داساس صبغوتي توركي كم زرحبة زحالف عمد حبير من بارو الذكر يو بمسارة نيوز فايل كوبانيا داساس أبت ميتاوي زوننا نايل معات بروجكت رتاشحن عسران حموشن مقعات مجمارو بحاقوس يحبر كبل قليتو بريفرس سيركوليشنن دايمندن بزبها المسرح داساس مسارحتاتن نتي فلوت معدنا ورحبت زلو بوتا ساب حجي 33 قدقاد أب 7 كيلومتر بكلتا كيلومتر وي 14 كيلومتر أب صفحات بوتا استخايرة داساس مسفحن كمول داساس وركن نحسن أب عنا قلو أب تولو قمجا نمسقوام مهانو تحبيرو ريفرس سيركوليشنن دايموند دريلينج زبالو مسارحتات معدن نزناي أبورنا فلوتات معدنات زركبوهم كسفحوهم مهانيو تتصبصب زرد إذا كوبانيا أبز حالفة 3 عامت داساس ورق بمكياد أب بروجكت كركشا إرترا أب أنا أقولو أبورنا تولو قمجا زبالو بوتاتات إرترا 3 أقردست بوتاتات كم زرحبة قليتو من باري ذكر بمسارات تتصبصب أب كارباوان ريفرس سيركوليشن ريك زبال نايكوعتا مسارحي أبتنا عدنا بوتا كم زعتون دايموند ريك دما أب مدلاو كم زلون حبيرو دوساهي ريفرس سيركوليشن زبال نايكوعتا مسارحي أبوشتي ورحي قنبوت 2025 كجمر تثبيت كم زقبر ون حبيرو أبز حجوان روتاري إير بلاست وي RAB استبهاله أجباب نايكوعتا مدب يكاير كم زلون بلما أب أبورنا أقالبوز قبرن نفتنا زخونو أخاوح ويناي معدن حمد أبتم عمو زبالو ناي حمد شفان زلوون بوتاتات يكاير كم زلوون يفلت توساخي زناي روتاري إير بلاست وي RAB استبهاله ناي كوعتا أجباب أبتم عمو زبالو ناي حمد شفان زلوون بوتاتات عدنا ناي عنا قلو وركن حسن كوعتان كمون أبتولو قمجا زركبو بوتاتات كاير يو أبز حجوان كوبانيا داساس أب عبورنان عنا قلون انتو حدا 10,000 مترو ناي RAB مسرح كوعتا مدب يكايد اللو إذا دما أستاد حدا سيسو نايت مدب تزازيمو مهلاو تتصبصب حبيرو أب 2025 بزوات مدب مسرت أب عبورنا انتو حدا 8,000 مترو بريفرس سيركوليشنن دايموندن كوعتا مززام كوينو توساخي 2,000 مترو دما نعنا قلو علامة زقبر مخانوون أرديو كوبانيا داساس ألفا أب كركشا أب 771 تربيعة كيلومتر داساس نككاي ديو وعلاتيو اتتكال أكتزوح عزو 33 قدا قدي نايتي 14 مولو تبتا بموتا أب قلقل بوتاتات أب 1 مترو عمكوت أب 1 تون حمد كساب 14 جرام ورقي كم زرخوا يقلت اتقدام يقت داساس أب أبورنا دحر مكيارو أب 19 نقطاتات الموكسي زخون معدنا محمد بموتا نايتن 14 نقطاتات وتيت بسلسته قنبوت 2025 بوقع محبارو الذكريو الدنا ورقي أبورنا أكال نايت زعبي مهانو تقلت أب 771 تربيعة كيلومتر فقاد وسيد زلو بروجكت ورقي كركشا كوينو إذا بروجكت إذا كاب زلو مريت نمعرب شنخ ذركب بوتاتات مخاني قلت كوبانيا ألفا داساس ورقي كركشا كاب جمرلو 2024 أتحيزو 13 مليون دولار كندا وصايتات بمقار أب أبورنا 17 بوتاتات ورقي كم زلوهم كلالين كلا زاقيد نتوم شدشو كوعيتي ركب ألفا أب تلعلي 5 مليون دولار زواقوم كوبانياتات زا سفر مزقب TXV كندا استمزقه TXV أليكس زفلت كوبانيا يو إذي كوبانيا أبي إرتران سودانن مدبات داساسن ممعبال سقاتاتن لعل تمكرب زلوهم قدلك إلاتات زمرح كوينو أبزوان علم لخاو درجة عقر وركن مسرتاو باتاتات حتينن كم زلوو زمن كلتيو شنخ أيه بعري أتوكيرو داساس زكايد زلو كوبانيا أيو أبابورنا أبشحن 900 ساعتات
ብኩባንያታት ኢጣልያ ዕደና ወርቂ ይካየድ ከም ዝነበረን ኣብዚ ቀረባ እዋን ድማ ብያታዊ ዓደንቲ ወርቂ ይዕደን ከም ዝነበረን ይግለጽ። ኣሜሪካ ወጻኢ ወታደራዊ ትእዛዝ ኣብ ኣፍሪቃ ትግምግም ከም ዘላ ላዕለዋይ ጀነራል ገሊጹ። ኣሜሪካ ሓደ ካብ ላዕለዎት ጀነራላ ኣብ ጉዳይ ኣህጉር ኣፍሪካ ዝከታተል ንመጻኢ ወታደራዊ ትእዛዝ ሃገሩ ንኣፍሪቃ ትግምግም ከም ዘላ ከምኡ'ውን መንግስታት ኣፍሪካ ኣብ ዋሽንግተን ክውገድ ዝኽእል ርእይቶኦም ክገልጹ ትማሊ 27 ግንቦት ኣብ ዝሃቦ መግለጺ ምውጽኡ ተሓቢሩ። ምምሕዳር ፕሬዚደንት ዶናልድ ትራምፕ ኣብ 2008 ፍሉይ ጂኦግራፍያዊ ትእዛዝ ዝኾነ ምስትእዛዝ ኣሜሪካ ኣብ ኣውሮፓ ቢሮክራሲ ንምቑራጽ ናብ ኣፍሪኮም ንምውህሃድ ይሓስብ ከም ዘሎ ጸብጻብ ሮይተርስ ሓቢሩ። ኣዛዚ ኣፍሪኮም ጀነራል ማይክል ላንግሊ ቅድሚ ኣብ ኬንያ ዝተኻየደ ዋዕላ ሓለፍቲ ምክልኻል ኣፍሪካ ንጋዜጠኛታት ኣብ ዝሃቦ መግለጺ ብዛዕባ እቲ ጉዳይ ምስ ሰበስልጣን እቲ ኣህጉር ከም ዝተዘራረቡ ሓቢሩ። ምስ ብርክት ዝበሉ ሚኒስትራት ምክልኻልን ውሕዳት ፕሬዚደንታትን ኣዘራሪበ ንግምግም ከም ዘለና ነጊረ እዮም ኣብ ክብል ኣዛዚ ኣፍሪኮም ላንግሊን ገሊጹ። እቲ ኣዛዚ ኣስዒቡ መንግስታት ብዛዕባ መጻኢ ኣፍሪኮም ዘለዎም ኣረኣእያ ብመንገዲ ኣብ ኣሜሪካ ዝርከቡ ኣምባሳደራቶም ከፍልጡ ከም ዘለዎም ኣተሓሳሲቡ። ቅድሚ 2008 ኣብ ኣፍሪካ ዝካየድ ዝነበረ ወታደራዊ ንጥፈታት ኣሜሪካ ካብ ካልኦት ዞባታት ብዝመጹ ትእዛዛት እዩ ዝካየድ ነይሩ ክብል እቲ ጸብጻብ ይገልጽ። ኣፍሪኮም ምፍጣሩ ኣብታ ኣህጉር ዝዓቢ ዘሎ ረብሓታት ኣህጉራዊ ድሕነት ኣሜሪካ ዘንጸባርቕ ኮይኑ ከምኡ'ውን እስላማዊ ናዕብን ምስ ቻይናን ሩስያን ዝነበረ ውድድርን ዘጠቓለለ ምዃኑ እቲ ጸብጻብ የረድእ። ኣብ ምዕራብ ኣፍሪካ ምስ ኣልቃዒዳን እስላማዊ መንግስትን ምትእስሳር ዘለዎም ጉጅለታት ኣብ ዝሓለፈ ዓመታት እናዓበዩ ከም ዝመጡን ድሕሪ ተኸታታሊ ወታደራዊ ዕልዋታት ድማ ጽልዋ ጸጥታ ኣሜሪካ እናነከየ ምምጽኡ ገሊጹ። ኣብ ዝሓለፈ ዓመት ኣብ ኒጀር ዝርከብ መንግስቲ ኣሜሪካ ኣስታት 1,000 ወታደራዊ ኣባላት ካብታ ሃገር ክትስሕብን $100 ሚልዮን ዝዋግኡ መደበር ሰብ ኣልቦ ነፈርቲ ክትገድፍን ኣዚዙ ምንባር እዩ ተጠቒሱ። ኣዛዚ ኣፍሪኮም ላንግሊ ኣሜሪካ ብዝኾነ ይኹን መንገዲ ምስቶም ኣብ ዞባ ሳሕል ዝርከቡ ወታደራዊ ስርዓታት ገለ ስለያዊ ምክፍፋል ከም ዝዓቀበትን ካልእ መንገድታት ተናዲ ከም ዘላን ሓቢሩ። ኣሜሪካ ክትሃንጽ ተሓስብ ዘላ ስርዓተ ምክልኻል ኣየር ንህዋ ኒኩለራዊ ዓውደ ኩናት ክኸውን ዝገብር እዩ ክትብል ሰሜን ኮርያ ነቒፋ። ፕሬዚደንት ዶናልድ ትራምፕ ኒኩለራዊ መጥቃዕቲ ንምክልኻል ጎልደን ዶም ዝተባህለ ምዕቡል ስርዓት ጸረ ሚሳይላት ክሃንጽ ምውሳኑ ይፍለጥ። እቲ መደብ ኣብ ግብሪ እንተውዒሉ ክበስዖ ዝኽእል ወይ ዝዳረጎ ስርዓተ ሚሳይል ከተማዕብል ምዃና ፒዮንግያንግ ኣጠንቂዓ ኣላ። ኣብ ቻይና ብዘጋጠመ ነትጉ ብውሕዱ 5 ሰባት ሞይቶም። ኣብቲ ኣብ ኣውራጃ ሻንዶንግ ኣብ ዝርከብ ሓደ ትካል ስነ ቅመም ዘጋጠመ ባርዕ ዝሰዓበ ሓደጋ 19 ካልኦት ከም ዝቆሰሉን 6 ድማ ሃልዋቶም ከም ዘይተፈልጠን ጸብጻባት ሓቢሮም። እቲ ትካል ጸረ ባልዕን ቀረብ ሕክምናን ዘፍርን ሸይጥን ምዃኑ ይፍለጥ። ጠንቂ ናይቲ ሓደጋ ዛጊድ ኣይተገልጸን። ኣፍሪካዊት ሃገር ዚምባብዌ ወነንቲ መኪና ናይ ሬድዮ ፍቓድ ከውፅኡ ዘገድድ ሕጊ ኣጽዲቓ። እቲ ሎሚ ፕሬዚደንት ኢመርሰን ምናንጋግዋ ዝፈረመሉ ሓድሽ ሕጊ ኣብ መኪና ሬድዮ ዘለዎም ወነንቲ ተሽከርከርቲ ንዓመታት ኣስታት $100 ክኸፍሉ ዝእዝዝ እዩ። ገለ ነቐፍቲ ብኣፍ ደገ ቤት ብልዒ ብምሕላፍካ ጥራይ ንዘይበላዕኻዮ ክትከፍል ከም ምግዳድ እዩ ክብሉ ተቃዊሞሞ ኣለዉ። ሩስያን ኢትዮጵያን ወታደራዊ ምትሕግጋዝ ክገብራ ዝኽእለን ልዝብ ኣካይደን። ኣብቲ ኣብ ርእሰ ከተማ ሞስኮ ዝተኻየደ ዝርርብ ብላዕለዋይ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ዝምራሕ ወታደራዊ ልኡኹን ምክትል ሚኒስተር ምክልኻል ሩስያ ኮሎኔል ጀነራል ኣሌክሳንደር ፎሚንን ተራኺቦም ነይሮም። ኤምባሲ ሩስያ ኣብ ኣዲስ ኣበባ ከም ዝሓበሮ ክልቲኦም ወገናት ብዛዕባ ዞባዊ ጸጥታ እውን ተመያይጦም ኣለዉ። ሩስያ ንሓይሊ ባሕሪ ኢትዮጵያ ኣብ ምህናጽ ክትተሓጋገዝ ኣብ ዝቀረበ እዋን ተሰማሚዓ ምንባራ ይዝከር። ብኹናት ሕድሕድ ዝማሰነት ሱዳን ናብ ከቢድ ቅልውላው ህዝባዊ ጥዕና ተምራሕ ከም ዘላ ዘይመንግስታውያን ማሕበራት ኣጠንቂቐን። ኢንተርናሽናል ሬስኪው ኮሚቴ ዝተባህለ ትካል ኣብ ዘውፅኦ መግለጺ ኣብታ ሃገር ለበዳ ሕማም ሽሮኽ ኣጋጢሙ ምህላውን ዛጊድ 172 ሰባት ከም ዝሞትን ሓቢሩ። ኣብ ርእሰ ከተማ ካርቱም ኣብ ዝሓለፈ ሰሙን ጥራይ በቲ ሕማም ዝተጠቕዑ 500 ሰባት ተረኺቦም ኣለዉ። ኣብ እንግሊዛዊት ከተማ ሊቨርፑል ሓንቲ መኪና ብናህሪ ናብ ጽዑቕ ህዝቢ ብምእታዋ 4 ቆልዑ ዝርከብዎም 27 ቆሲሎም፣ ሓደ ቆልዓ ዝርከቦም 2 ሰባት ብኸቢድ ቆሲሎም ኣለዉ። እቲ ፍጻመ
ዋንጫ ዝዓተረት ክለብ ሊቨርፑል ትማሊ ሶኒ ዓወታ ኣብ ጎደናታት እታ ከተማ ኣብ ዘጸንበለትሉ እዋን እዩ ኣጋጢሙ። ፈጻሚ ጉዳያት ኤምባሲ ኤርትራ ኣብ ውድብ ሕቡራት ሃገራት ኣቶ ብርሃነ ገብረ ሕይወት ንጉዳይ ጽምዶ ኣመልኪቱ ኣብ ዝሃቦ መደረ ከምዚ ክብል ንዕድማት ሓጺር መብርሂ ሂቡ። ኣብዚ ተሃዋዚ ንግጭት ዘህንድድ ዘሎ ጸቢብ ጉጅለ ብልጽግና ካብ ዕቡድን ሓደገኛን ውጥናቱ ንምእዳብ ህዝባዊ ቃልሲ ከልየ እዩ። እዚ ማለት ደለይቲ ሰላም ህዝብታት ጎደቦና ዞባና ዞባ ግጭት ንዘይምዃን ኢድ ንኢድ ተተሓሒዞም ቃልሶም ከበርኹ መድረኽ ዝጠልቦ ክኸውን ክብል ተዛሪቡ ኣሎ። ክቡራትን ክቡራንን ተኸታተልቲ ዜና ትግርኛ ኢሎም መዓንቲ ዝበልናዮም እዋናዊ ዜናታትና ነዚኦም መስሊ ነይሮም። ስለ ዝተኸታተልኩምና ኣዚና እንዳመስገና ላይክ፣ ሼር፣ ሳብስክራይብ ብምግባር ቤተሰብና ክትኮኑ ብምዕዳም ብኻልኦት ዜናታትና ክሳብ ንራኸብ ድማ ሰላም።